سلام طعنا هبلي ناي صنعت ميديا تعزبتي خامي يلخاتكم انا እግዚአብሔር ይመስገን ሰላም ሰላም ክትኮንልይ ካብ ልብና ተመንኹ لما عنت دما ገዛ ርእስና ምፍቃር ልብል ሒዘ መጽእ ኣለኹ ክትካታተሉኒ ይምሕፀን ገዛ ርእስኻ ፍቅር ናይ ዘመን ክቱር ጭንቀት ኮይኑ ዘሎ ገዛ ርእስኻ ዘይ ምፍቃር እዩ ኣስተውዕል እቲ ገዛ ርእሱ ዘፍቅር ነቶም ኣብ ሓሳቡ ዘሎ ዝተፈላለዩ ሰባት ንኽሕግዝ ኣይሽገርን እዩ እቲ ቀንዲ ጸገም ኮይኑ ዘሎ ግን ልዕሊ ነፍስኻ ንኻልኦት ክትፍቅር ምሕሳብ እዩ ልዕሊ ነፍስኻ ምፍቃር ማለት ዓሳኻ ብባሕሪ ወፂኡ ኣብ ምድሪ ብምጩውነት ክነብር ምኽኣል ማለት እዩ ኩሉ ሰብ ዕላማ ኣለዎ ሓደ ካብ ዕላማናት ቀዳማይ ካብ ሃገርና መውፂና ንነፍስና ኮይንና ንስድራና ክንኣል እዩ ነፍስና ከይኣለና ብኸመይ መለክዕ ንስድራና ክንሕግዝ ኢልና ንሓስብ እዚ ሓሳብ እዚ ኣብ ብዙሓት መንእሰያትን ዓበይትን ይረአ ኣሎ ነገር ግን ኣብ ዘይንወፆ ናይ ኣእምሮ ጸገም ንኣቶ ኣለና ቅድም ገዛ ርእስና ክንክእል ኣለና ክንምሃር ክንሰርሕ ወዘተ እንተ ደኣሎ ምን ነፍስና ከይከኣልና ንኻልኦት ክንክእል ንብገስ ተለና ውፅኢት ኣልቦ ኮይና ኢና ንተርፍ እቲ ሎሚ ልዕሊ ዓቐን ፍቕሪ ሂብካዮ ዘለኻ ጽባሕ ንጎ ርእስኻ ምስሓትካ መን እዩ ይኽኣል እዩ ንዓኻ ከመን ይኽኣልካ ሓሲብካ ዲኻ እንተ ደኣ ገዛ ርእስና ክኢልናን ኣፍቂርናን ግን ንስድራና ንኻልኦት ፍቕሪ ሂብና ሓገዝ እውን ከም ንኽእሎም ንእመን በዚ ከዓ ውፅኢት ሙሉእ ይኸውን ስለዚ ኣቐዲምና ገዛ ርእስና ንፍቅር ጥዕናና ንሓሉ ድሕሪ ነፍስና ነቶም ንሕግዞም ኣካል እሞ ንስራዓዮም ሙሉእነት ከዓ ክስማዕና እዩ ለውጢ ናይ ህይወትና ኣብ ገዛ ርእስና እዩ ዝርከብ እዚ ከዓ ኣተሓሳስባና ምዝቕየር ጥራይ እዩ ኣተሓሳስባ ማለት ንነፍስኻ ዘይጎድኡ ንሰባት እውን ናብ ሓደጋ ዘየቃልዑ ብቑዓት ንነፍስኻ ዝጥቕሙ ምልዓል ማለት እዩ ነፍሶ ፍትወትን ገዛ ርእስኻ ምፍቃርን ግን ንንወይኑ እዩ ነፍሶ ፍትወት ማለት ብጻይካ እንዳሓሰሞ ንዓይ ጣዕመኒ ባዕሊ ይፈልጥ ማለት እዩ ካብዚ ሓሳብ እዚ ተቆጠብ ገዛ ርእስኻ ምፍቃር ማለት ግን ከምቲ ነፍስኻ ክትውፃዕ ዘይትደልዮ ብጻይካ እውን ክውፃዕ ዘይምላይ ማለት እዩ እዚ ከዓ ንኹሉ ኣብ ኩሉ ብማዕረ ፍቕሪ ምሃብ ማለት እዩ ጭንቀት እንታይ እዩ መፍትሒ ጭንቀትከ ብኸመይ ንረክብ ዝብል ሕቶ ኣብ ርእስና ተደጋጋሚ ይመላለሰና እዩ ጭንቀት ማለት ገዛ ርእስኻ ብምብስጫው ማለት እዩ ብኸመይ ካብዚ መዳይ ዝትወፅእ ምስ ገዛ ርእስኻ ምዝርራብ ቤተ እግዚአብሔር ምኻድ ምስ ሰባት ኮፍ ኢልካ ሓሳብ ምልዋጥ መጽሓፍ ምንባብ ነፍስኻ ብስራሕ ቢዚ ምግባር ናብ ተፍቅሮም ጥራይ ምጓዓዝ እንተ ደኣ ናብ መስተን ወልፍታትን ትኸይድ ኮይንካ ግና ነታ ትርጉም ዘይብላ ጭንቀት ትብል ቃልካ ብስቃይ ኢኻ ትትክኣ ዘለኻ ንኣብነት ኣብ ዳ መስተ ሰባት ክትበኣስን ክትጽይቕን ትኽእል በቲ ትወስዶ ወልፊ እውን እሱር ኮይንካ ናይ መጻኢ ዕድላትካ ትኸስር ብዓብዪ ህይወትካ እውን ትስእን ስለዚ ካብዞም ዝተጠቐሱ ከተዘውትር ክትግደድ ኣለካ መጽሓፍ ፍልጠት ሂቡ ናይ መጻኢ ህይወትካ ብርሃን ክፈጥረልካ ተኽእሎ ኣለዎ ቤት እምነትካ እውን ንርቡሽ መንፈስካ ርጉእ መንፈስ ሂቡ ሕጉስ ክገብረካ እዩ ስለዚ ነታ ኸም ዓንኬል አንከባሊላ ዘላ ጭንቀት ትብል አንከባሊላትካ ዘላ ጭንቀት ትብል ቃል ለውጢ ህይወት ብዝብል ቃል ተኪኢኻ አንከባላ ብርግጽ ዕውት ክትከውን ኢኻ እኹል ገንዘብ ስለ ዘለና ሓጎስ ንገዝእ ማለት ኣይኮነን እኹል ምምስጋን ተለና ጥራይና ሙሉእ ሓጎስ ክህልወና ዝኽእል ገንዘብ መሓዝ ቀሊል እዩ ንገንዘብ ክትእዝዝ ግና ኣዝዩ ከቢድ እዩ እንተ ደኣ ገንዘብ ዝገዝአካ ኮይኑ ግና ወትሩ ክጨንቐካ እዩ ንገንዘብ ግዛኣዮ ማለት ምሕደራ ኣዚኻ ከኣሎም ከም ማሕደረካ ይውልን ብዙሓት ሰባት ገንዘብ ዝሕጉስ ጥራይ ኮይኑ ይስምዓና እዩ ነገር ግን ገንዘብ መሓዝ እውን ናይ ባዕሉ ዓቕሊ ጽበት የስዕብ እዩ እዚ ዘምጽኦ ሰዓቤን ግና ምሕደራ እዩ ከመይ ከም ዘምጽኻዮ ረሲዕኻ እንተ ደኣ ኣጣፋፍኡ ዘይተስተብህለሉ ኮይንካ ገንዘብ ንዓኻ የመሓደረካ ኣሎ ማለት እዩ ምስ ግዜ እውን ናብ ዘይተደልየ ሰዓቤን ይመርሐካ ንኣብነት ገንዘብ ደሊኻ ሓውካ ክትሸይጥ ትሰርቕ ሓሲኻት ተፈላል ወዘተ እዚ ናይ ገንዘብ ምሕደራ እዩ ተመሓደረት ኮይንካ ግና ብቁኑዕ መንገዲ ኢኻ ተምጽኦ ንዘምጽኻዮ እውን ኣብ ዝጠቅም ነገራት ትሰርሓሉ ማለት እዩ ናይዚ ኩሉ ጠንቂ ከዓ ገዛ ርእስኻ ዘይምፍላጥ ወይ እውን ዘይምፍቃር እዩ ልዕሊ ዓቐን ኣይትሕሰብ ብፍላይ ብገንዘብ ኣይትሕሰብ ገንዘብ ብኣኻ ክሓስብ ኣለዎ እዚ ማለተይ ሰሪሕካ ንዕለት ደመወዝካ ምፍቃር ተላመድ በዚ መለክዕ እዚ ዕውታት ክንከውን ኢና ዕለት ደመወዝና ቅድሚ ምእኻሉ መደባስ ንስራዕ ኣበይ ትእትዎ ኣበይ ካብ ንእትዎ ንፍለጥ ሽዑና ህይወትና ለውጢ
بانا ጭራታት ናባና ወርዊሩ አንፈት ከበናዩ ሕጉስ ህይወት ማለት እዩ ሎሚ ሕጉስ ህይወት ማለት ሎሚ እዩ ሎሚ ማለት ሕጉስ ህይወት ሎሚ እዩ ሎሚ ማለት ዘለኻዮ እዩ ከመይ ትሕጎስ ምርጫኻ እዩ ስለለዳመ ማዓልቲ ከምዘላበለይ ተቀቢልካ ስራሕላ አመስግነላ ተሐጎሰላ ተጠቀመላ ነዛ ትመጽ ዘላ ግን ሓደራኻ ተተስፈወላ ተመንየላ ዳንበር አይተባሳጭወላ ንዓለም ተባሳጭወላ ተለኻ ኢድካይብ ካለኻ ማለት እዩ ሕልምን ጋህድን ፈላሊኻ እሞጠምቶ ጋህድ ህሉ እዩ ሕልሚ ከዓብ ድቃስ ጥራይ ዝተሓፀረ ቃል ከም ዘይኮነ ክበርሃልካ እዩ ሕልሚ ማለት ዓወት ናይ ግዛር እስኻ ምጭባጥ ማለት እዩ ሕልምታትካ ክትጭብጥ ግን ምብጋስ ተስፋ ዓቕሊ ገዛር እስኻ ምፍቃር ከድልየካ እዩ ገዛር እስኻ ከዓ زعابي عوض جزار اسخام خاليو حقوس كتكون ون سلا زحجزك زيكونه جزار اسخاخ إلكا سلا زمسجن كأيو سلا زي جزار سنان فكر سلا للدامتكمني زابير يخبر اللي هناز رأيتاتكم أي فلين سلام